ሰላማት። ኣብ ናይ ሎሚ መደብና ካብ ንሪኦ መን ኮንካ ኢኻ ስድራኻ ንዓኻ ዝኣስሩካ? ሓሳዊ ለኽባጥ። ለኽባጥ እውን ለኽባጥ። ልቕብጥ፣ በስብስ። ከምዚ ስምዑ። እዚኦም ህግደፍ እንታይ ስብከት እዮም ዘምፁ ሎሚ? ኤርትራ እኮ ሰብ እኮ ኤርትራ ይኣቱ ኣሎ፣ ኤርትራ ክትኣቱ ይትደሊ እንዲኻ ማለት ገለ ብሎ። ኖ፣ ኖ፣ ኣነ ኣይደልን እየ። ኣነ ኤርትራ ዝኣቱ ምስ ኤርትራውያን እየ። ኣነ በይነይ ዝኣትዋ ኤርትራ ኣይደልን እየ። ዋዛ ከይመስለካ፣ ሰበይቲ እንድሕር ሓንጊዳ ኑክሌር እያ። ከምኡ እውን እዚኦም ብቻ ይኾኑ። She like the way that I move. She like the way that I rock. She like the way that I woo. እዚኦምን እዚኦምን ኣብዚ መደብ እዚ ክንርኢ ኢና። ሰናይ ምክትታል። ሰላም ሰላም፣ ከመይ ትኾኑ ደቂ ዓበይቲ? ኩሉ ነገርኩም፣ ጥዕናኹም፣ ትምህርቲ፣ ቤተሰብ፣ ኩሉ ነገር ሰላም ከም ዘሎ ይምነየልኩም። ኣነ ናይ ሎማዓንቲ ቪድዮታት ድማ ብጣዕሚ ደስ ደስ ዝብሉ ዘዘናግዑን ዘምህሩን ቪድዮታት ሒዘልኩም ቀሪበ እኒአኹ። ላይክ ተዘይገርኩም ላይክ ግበሩ፣ ሳብስክራይብ ዘይገበርኩም ሰባት ድማ ሳብስክራይብ ብምግባር ጀምርዎ። ንኸድ ናብ ቪድዮና። ነዚ ዘለናዮ ህይወት ክነመስግኖ ይግበአና እዩ። ንበልዕ ኣለና፣ ንሰቲ ኣለና፣ ኣብ ጽቡቕ ዓራት እውን ንድቅስ ኣለና። ነዚ ናህና ህይወት ዝሰኣንዎ ብዙሓት እዮም። ጾሞም ዝሓድሩ፣ መግቢ ስኢኖም ከብዶም ሓቒፎም ዝውዕሉ ብዙሓት እዮም። ጫማ ስኢኖም ጥራይ እግሮም ዝኸዱ እውን ብዙሓት እዮም። ማይ ዝስተ ስኢኖም ፈቖዶ በረኻታት ኮለል ዝብሉ ጀሪን ሒዞም ብዙሓት እዮም። ንሕና ክነመስግኖ ይግበአና እዩ። ነዚ ዘለናዮ ከይንስእኖሲ ተመስገንካ ኣምላኸይ ክንብሎ ይግበአና እዩ። ነቶም ዝሰኣኑ ኸኣ እግዚኣብሔር ኣቦይ ክረድኦም፣ ከምዚ ኸማና ከብልዖም ከስትዮም ክንልምነሎም ይግበአና እዩ። ነዚ ረኺብናዮ ዘለና ጸጋ ክነማርሮ ኣይግበአናን እዩ። ነቲ ዘለካ ከይትስእንሲ ተመስገንካ ኣምላኽ ክትብሎ ጽቡቕ ነገር እዩ። እንታይ ኢሉ? ተመርዖ። እሞኸ? ሕራይ ኢለዮ። ኣቦይ ነቦኣ ሓቲትዎ። ኣቦኣ ንዓኣ ሓቲትዋ። እሳ ነቦኣ ሕራይ ኢላቶ። ኣቦኣ ነቦይ ነጊርዎ። ኣቦይ ንዓይ ነጊርኒ። ከመይ እያ እታ ጉዳይ ብሰንሰለት እያ ከምዚኣ ድያ ትኸይድ፣ ከምዚኣ ድያ ክትምለስ? እንታይ ትዛረብ ኣለኻ? እስኪ ክሓተኪ ከሎስ ኣቦኽስ እንታይ ኢልክዮ እስኪ ንገርኒ። ግዜ ክበልዓሉ ይደለኹን። እ? ቀልጢፈ ሕራይ ኢለ። ሓንሳብ ዶ ደገ ክረኽበካ? ቢልዋቂዕ ድያ? እ? ቢልዋቂዕ ድያ? እንታይ ፈሊጠ ኢለካ፣ ካብ ንላለ እኮ ራብዕቲ ጌርና ኢለካ። ካብ ሶኒ ክሳብ ረቡዕሲ ጽቡቕ ነይሩ። ዋ፣ እሞ ስማዕ እባ ክነግረካ። ዋ፣ ቁሩብ ከ ደሓን ድያ? ጥዕይቲ ድያ? ኖ፣ ጥዕይቲ ደኣ፣ ጥዕይቲ እንድያ፣ ግን እንታይ ኮይኑ ዝስምዓኒ መሲልካ? ደሓን እያ፣ ከምዚ ካብ ብንእሽትኣ ሰብ ዘዝዕለላ፣ ዘዝዕለላ፣ ሽዑ ኣይኮነትን ትስሕቆ። ስቕ ኢላ ኣብ መናድቕ ልባ፣ ኣብ መናድቕ ልባ፣ ኣብ መናድቕ ልባ ምሽ ተቐምጦ፣ ከምዚ ኣጋጣሚ ክትረክብ ከላ ትፍርሽሖ። ከምዚ ተዝርቖ ማለት እዩ። ይግንፍላ እኮ ደላ ሕጂ ትስሕቕ ኣይኮነትን ደላ። ተዝርቕ ማለት ድዩ? ግንፋለ። ፈርሽሕዋ እኮ እዩ እምበር ከም ዝስሕቕ ደኣ ኣሎ። ክስታይ ንግበር፣ ክስታይ ንግበር። እዋ። ኩሉ ነገር ጽቡቕ እዩ፣ እቲ መደብ ተሰኻኺዕና ደሎ። እዋ። ሕጂ ከምዚ ኢልካ ኸዓ ኣይከውንን እዩ። ኣይከውንን እዩ። ሕጂ መርዓት ንቀይር። ኣቤት፣ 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 ኣቤት። መርዓት ንቀይራ። መርዓት ክንቅይር? እንታይ ደኣ ክንገብር? ተዛረቦ ዘለኻ ይርዳእካ ኣሎ ድዩ? መርዓት ክቕይር? ምስ መን ደኣ ክምርዖ? ስማዕ እባ ክነግረካ። እታ ገለ ክሰምዕ። ከምዚ ኢላ ደኣ እሞ ከመይ ጌርና ሒዝና ኢኻ ናብቲ ስማዕ እባ። እሞ መርዓት ክቕይር እንታይ ኢኻ ክትገብር ደሊኻ? ደሓን ጓል ከምጸልካ እየ ባዕለይ። ተማወት። እንታይ ሰልዲ እንዲ ደልድልየካ ተማወት። ተማወት። የሐጉሰኒ። ተማወት። እንታይ ክብላ፣ እንታይ ክብላ ብቻ? ስማዕኒ፣ መሪር ሕማም ካብ ሞትን ይሓልፍ። ኪድ ተኩሳ፣ ተኩሳ። እንታይ ክብላ፣ እንታይ? ንዩትዩብ ዝኸውን ገልጽ የብልክን በላ። ኪድ ኣጆኻ፣ ኣጆኻ፣ ኣጆኻ። ኣነ ዘሕዝነካ ኣብ ስደት ነዛ ተሰኪምካያ ዘለኻ ነብሲ ዘይሓገዝካ፣ ብጥዕና፣ ብዕረፍቲ፣ ብኹሉ ነገር ንስድራ ቤት ክሕግዙ 24 ሰዓት ድፍእ ዝበሉ እሞ ኣብ መወዳእታ ህይወቶም ዝሰኣኑ ፈልጥ። 24 ሰዓት ትራክ ይዝውሩ፣ 24 ሰዓት ጋዝ ስቴሽን ዝሰርሑ፣ ዕረፍቲ ዘይብሉ ክልተ ስራሕ ዝሰርሑ እውን ኣለዉ። ኣብ መወዳእታ እታ ንኹሉ ስድራ ትሕግዝ ዘላ ነብሶም ስለ ዝረስዕዋ ሓደ መዓልቲ ንዖም ይጠልሙ እሞ ኩሉ ስድራ ብሰንኪ እዚ ይለኻኸም ማለት እዩ። ኣነስ ምውዓለይ ምስ ኩሕሊ ምስ ጽፍሪ መዓልቶም ቀሊጠያ ፍድግ እያ ትብል። ነብሰይ ትሕጽብጽብ ሜክኣበይ ድፍድፍ ስድራይ ከይተስኦም እናበልኩ ዓንደፍደፍ ጫማይ ኣውጺኤስ ኮታ ሰላሕ መላሕ ንሳቶም ናብ ሕልሞም ኣነኸ። ጠፊእኩም ዶ? ጠፊእኩም? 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 ገዛይ ከይተርፍ ፈዚዘ ኣብ ፓሪ ክቀዛዘ ብፈንጠዝያ ክሃልል ከም ማንቲለ ክዘልል ኣውደ ኣመት መጸት መጸት ገንዘብ ኣኪብካ ህጸት ኣብ ኮስመቲክስ ዕብዳን ጽባሕ ዕዳን ዕንድዳን ወይ ኣነ ግናሕ ብኻ መውጽኢ ኣፍ ናይ ድኻ ርእሲ ፍልጥ ፍልጥ ብጣዕሳስ ሕምስ ርብጥ። በቃ፣ እንታ ግደፉ ተረጋግኡ። ዋ፣ ናበይ ኢኹም ትህወኹ ዘለኹም? ኣንታ ትረክብሉ ኢኹም ኩሉ ነገር? ዋ፣ ናበይ ኢኹም ትህወኹ ዘለኹም? ዋ፣ ኣንታ ብቆልዖም ከ እዮም ኩሉ ነገር እንዳበጽሕዎ? እ? ዋ፣ ብቆልዖም ኩሉ ንዕኦም እንዳረኸብዎ። ዓበይቲ ዘይረኸብናዮ እኳ እዮም ንሶም ዝረኽብዎ ዘለዉ። ዋ፣ ንሕና እቲ ቆልዑ ከለና ቀደምስ እንታይ ይበሃል ነይሩ? ንዓበይቲ ኩሉ ነገር ሃብዎም፣ ምርቓ ክትከስቡ፣ ንዓበይቲ ጠጥዕሙ፣ ጠጥዕሙ ንዓበይቲ ይበሃል ነይሩ። ቆልዑ ከለና ጠጥዕሙ ንዓበይቲ ንህብ ነይርና። ንሕና ከዓ ሎሚ ኣሪግና፣ ምስ ኣረግና ከዓ ንህለኩም ጠጥዕሙ ንቆልዑ፣ ንቆልዑ ሃቦም እናበሉ ኩሎም እቶም ቆልዑ ወስድዎ ኣለዉ። ኩሉ ነገር እቶም ቆልዑ ወስድዎ ኣለዉ። እንቱም ሰባት ናህና ግዜስ መኣስ እዩ? እ? ወይለይ። እዚኦም ሕጂ ፍቕሪ ወዲ ፍቕሪ ኩሉ እዮም ዝፈልጡ ከይትግረሙ፣ ብቆልዕኦም እንከለዉ። ብንኣሽቲኦም ኩሉ እቲ ፍቕሪ ወዲ ፍቕሪ ኩሉ እዮም ዝተማቕርዎ። ትዝክሩ ኢኹም፣ ንሕና ቆልዑ ከለና ኣብ ጎይላ ገለ በቃ እቶም ዓበይቲ እንታይ ይብሉና ነይሮም? ንኽስቶ ጸውዓለይ፣ ንኽስቶ ጸውዓለይ ይብሉና። ነቶም ዓበይቲ ንጽውዓሎም ነይርና። ንሕና ምስ ዓበና ኸኣ እዚኦም ንዓና ከይጽውዑልና ስረይዎ። ንባዕሎም ንባዕሎም ኩሉ ነገር ይበጽሑ ኣለዉ። በቃ ቆልዑ ከለና ዓበይቲ ሰባት ፍቕሪ የስተማቕሩ ነይሮም። ምስ ዓበና ኸኣ እቶም ንኣሽቱ ኩሉ ነገር የስተማቕሩ ኣለዉ። እንቱም ሰባት፣ ኣንታ ናበይ ኢና ክንጠፍእ? ኣንቱም ሰባት ናበይ ኢና ክንከይድ? ኣንታ እቲ በዓል ኢሞስ ኣለዉ ዶ? በዓል ቫይቨር ኣለዉ ዶ? እንታ ንዕኡ ገዲፍና እንዶ ንኺድ ናብ በዓል ቫይቨር፣ ናብ በዓል ኢሞ እንዶ ንመለስ ንዕና። ኣንቱም ሰባት ወላ ኣብቲ ዋትሳፕ እንዶ ንኺድ ንተዓሸግ። እዚኣ ባሕቲ ምድሪ ኣነስ ሕማቕ ኣይዛረብን ኣቦይ ስላሴ፣ እንታይ ክንብል ኢና ኮይና? ኣይሰኣንና ጋዜጠኛ ነሽነሽ ካብ ሃገረ ጀርመን ይቐንየለይ። ካብዘን ሰለስተ ዝጠቕሰልኪ ኣዋልድ እውይ፣ ኣዋልድ እንታይ? ብኸዳት ኮይነ መረዳእኹም። ብመልክዐን ብሉጻት፣ እታ ሓንቲ ግን ሰብ ድያ? ህበይ ድያ? ኣነ ድንብርጽ እዩ ዝብለኒ። ኣነ ካብ ዝነግረኪ እተን ቃላት ሰለስተ እየን ጽውዕ ምስ ኣበልኩልኪ እዮም 10 ሰከንድ ዝሕዙልኪ ንሳቶም። ኣድያም ስብሃቱ፣ ሚካል ኪዳነ፣ ዊንታ መኮነን። ዋ፣ ኩለን ኬፍ ኣለወን፣ ሰለስተ እየን፣ ዋላ ይቀጽል። ምረጽ፣ ንሕና ምሽ ምረጽ። ዋ፣ ምረጽ፣ ግድነት እያ ትምረጽ። ነጥቢ እዩ። ስብሃቱ፣ ሚካል ኪዳነ ይጽባሕ። ዊንታ መኮነን፣ ዊንታ በቃ፣ ወዲያ። እዚኦም ህግደፍ እንታይ ስብከት እዮም ዘምፁ ሎሚ? ኤርትራ እኮ፣ ሰብ እኮ ኤርትራ ይኣቱ ኣሎ፣ ኤርትራ ክትኣቱ ይትደሊ እንዲኻ ማለት ገለ ብሎ። ኖ፣ ኖ፣ ኣነ ኣይደልን እየ። ኣነ ኤርትራ ዝኣቱ ምስ ኤርትራውያን እየ። ኣነ በይነይ ዝኣትዋ ኤርትራ ኣይደልን እየ። ንመሰረቱ እውን እኮ ኣነ ክንብል ምስ ጀመርና ኢና ከም ህዝቢ ጠፊእና። ኣነ ዝበሃል ነገር የለን፣ ንሕና ዝበሃል ነገር እዩ ዘሎ። ደቂ ጴጥሮስ ሰሎሞን ከ መዓስ እዮም ክኣትዉ? ጴጥሮስ ሰሎሞን መዓስ ኢና ናፍታ ዝተጋደለላ ሃገር እንተስ ብህይወት እንተስ ኣብ መቓብር ሓርበኛታት መዓስ ኢና ክንሪኦ? ሃይለ ወልደ ትንሳኤ ድሩዕ ከ? ደቁ ከ? ቢትወደድ ኣብርሃ ከ? መሓመድ ሸሪፎ ከ? ጆሽዋ ከ? እዞም ኩሎም ኣብ መሓይር ዘለዉ ከ? What about them? እንታይ ክንርኢ ኢና ክንከይድ ከ? እታ 18፣ 7፣ 3 ሰባት ኣሰዊኣ ስቲል ናይ ሕክምና ኣዋፅሎ ኢላ ትልምን ዘላ ጓል ስዉእ ከ? ብዛዕባኣ ከ? ስለዚ እቲ ዝጀመርናዮ መትከል፣ እቲ ዝሓዝናዮ መትከል እኮ ዕላማ እኮ ነይርና እዩ። ብዕላማ ጀሚርና ብዕላማ ንውድእ። ነቶም ዝጋላበጡ ከድኩም ኣታልልዎም። ነቶም ደቂ ዶላር፣ ነቶም ደቂ ዩሮ፣ ነቶም ደቂ ናቕፋ። ንሕና ኣይንታለልን ኢና። ገንዘብ ኣይንደሊ፣ ዋላ ገለ ኣይንደሊ። ስለዚ ሲ፣ ብዛዕባ እቶም ኣብ መሓዩር ዘለዉ፣ ብዛዕባ እቶም ድምፂ ክኾኑ ዘይክእሉ እዩ እምበር፣ ኣነ ኣብ ኣስመራ ከይደ ሸናዕ ክብል፣ ኣነ ኣብ ኣስመራ ከይደ ኣብ ፈቆዶ ባራት ክሰቲ፣ እታ ስንክልቲ ናይ ወራራት ጓላ ሒዛ ደቂ ደቃ ተዕቢ ዘላ ትማሊ ትዛረብ ዝነበረት ሰበይቲ ኸ ብዛዕባኣ ኸ? ኣነ ኣብ ገዛ ኣብ ኣስመራ ከይደ ኣነ ምስ ስድራ ቤተይ በጊዕ ሓሪደ ክበልዕ ከለኹስ እታ በጊዕ ክትሓርድ ዘይትኽእል ስድራ ኸ? እታ ተደርብያ ዘላ ኸ? እቶም ስድራ ስዉኣት ከ? እቶም ዝተሰውኡ ኸ? እቶም ዘገልገሉ ኸ? ብዛዕባኦም ከ? ንዕኦም ከ ደኣ መን ይሓብሕቦም? ንዕኦም ከ መን ጎኒ ይኹኖም? እታ ጓል ስዉእ ኮይና ሓሚማ ኣዋፅሉ ኣብ ሊብያ ተደርብያ 5,000 ትብል ዘላ ኸ? እሳ ኸ እንታይ? ንሰባት ከሐጉስሲ ነብሰይ ጠፊኣትኒ። ነብሰይ ምስ ረኸብኳ ኸ እቶም ሰባት ጠፊኦምኒ እያ ትብል። ሰባት መዓስ ድዮም ዝጸልኡኻ? ገዛእ ርእስኻ ክትከውን ምስ ጀመርካ። እመኑኻ ሓደ ማለት እዩ። እንከለኻ ብህይወት ሰብ ተጸሊእካ ኸ? It's okay, it's life። ምኽንያቱ ሰባት ተጸሊኦምኻ እኮ ምስክር ብህይወት ከም ዘለኻ እኮ እዩ። እንተለኻ ብህይወት እኮ እዩ ሰብ ዝጸልኣካን ዝፈትወካን። It's life እኮ። ሰብ መዓስ እዩ ዝፈትወካ? ኩሉ ሰብ ምስ ሞትካ ጥራይ እዩ ዝፈትወካ። ተሞይትካ ወላ እቲ ቁልሕ ኢልካ ዘይፈልጥ ከምዚ እኮ እዩ ነይሩ፣ ከምዚ ሓሳብ ነይሩ፣ ብሩኽ እኮ እዩ ገለገለ። እንተ ሞይትካ ኩሉ ፈትወካ ከለኻ ተጸሊእካ ሰብ ከኣ ምስክር ናይ ህላውነት እዩ፣ ኣይትገደሰሉ። ገዛእ ርእስኻ ኩን፣ ኣብ ገዛእ ርእስኻ ደው በል። እዛ ናይስ ጋይ ሲንድሮም ትበሃል ሕማም ጋይስ ሪሰርች ግበርዋ፣ ፈሓሕርዋ፣ ክትፍውስዋ ፈትኑ። በቃ ምምስሳል ለሓስሓስ ግደፍዎ። ንሰባት ገንዘብካ ብምሃብ፣ ተገዳስነት ብምሃብ፣ ግዜኻ ብምሃብ ክብሪ ትረክብ ይመስለካ እንተሎ ወይ ይመስለኪ እንተሎ፣ እዛ ናይስ ጋይ ሲንድሮም ትበሃል ሕማም ሒዛትካ ኣላ ወይ ሒዛትኪ ኣላ ማለት እዩ። ኣርባዕተ ነጥቢ። ወዲኤ ኣለኹ። ዋዛ ከይመስለካ፣ ሰበይቲ እንድሕር ሓንጊዳ ኑክሌር እያ። ሰበይቲ ግን ሰበይቲ እንታይ ይመስለካ ምሳኻ ዘንብራ? ሕልናን ሰብካ ይብለንን። ሕጂ ዋላ እንድሕር ኣስተውዒልካ እኮ ንሰብኣያ ተድንቕ ሰበይቲ ድሕሪ መርዓ ውሕድቲ እያ። ኣይ፣ ኣብኡ ኣሎ፣ ኣብኡ ኣሎ፣ ክርማሕማሕ በል። 50 ምስ ገበረት፣ ናቲ ዘድሊ ነገራት ምስ ወደአት፣ ኣብኡ ኣሎ ክርማሕማሕ በል። ወላ ዓረብ ኩን፣ ኣይ፣ ኣብዚ ገለ ኸኣ ትብለካ እሳ። እንግሊዝ ተኾይና፣ ኣይ፣ ኣብኡ ኣሎ፣ ምስክናይ። ሕጂ ከምኡ ትብለካ ንምንታይ ድዩ ይመስለካ? ምኽንያቱ ንሳ ንብዙሓት ሰባት ከተተናኣግድ ትኽእል እምነት እንተዘየሎ ማለት እየ። ንሱ ግን ሰብኣይ ወላ ሓንቲ ስለ ዘይብሉ፣ ግን ሰብኣይ እንታይ መስለካ፣ ንነፍሱ ከም እዚ ተባዕታይ ጾታ ንነፍሱ ከም ፍሉይ ክገልጻ ስለ ዝደሊ፣ ንዓ ከምዚ ምሻለካ ዝሓስብ ኣይ፣ ንዓ ድሕር ሰበይተይ ዋ፣ ሰብኣይ ንምሳሌ፣ ሰበይተይ ቆንጆ እያ፣ እዛ ትሪኣ፣ ንሳ ከምኡ ጌራ ኣይትገልጸካን እያ። ኣለዎ። ኣይ፣ ካልስታቱ ንሓጽበሉ፣ ገለ ንሓጽበሉ ኣሎ። ንምንታይ ከምኡ ዝብለካ? ምኽንያቱ ካባኻ ትደልዮስ ውሑድ እዩ። እንታይ ሰብኣይ ድማ ዋዛ ከይመስለካ። ንሰበይቲ ቀላል ዝብል ዓሻ። ኣብ ሓደ ጓሓፍሲ ወርቂ እንድሕር ኣሎ፣ እቲ ጓሓፍ ኣይትወስዶን ኢኻ። ነቲ ጓሓፍ ገዲፍካ ነቲ ወርቂ ትወስዶ። ኣብ ድኹም ፍጥረት ምናልባት ተኣምር ዘረባ ክትረክብ ትኽእል። ሕጂስ እንታይ በሃላይ እየ? ኩሉ ሻዕ ንዘረባ መሚኻ እንድሕር ርኢኻዮ፣ ምናልባት እቲ ዘረባ ንህይወትካ እውን ክጠቕመካ ይኽእል፣ ክኣልየካ እውን ይኽእል እዩ ማለት እዩ። እወ። ሕጂሲ ገሊኡ ሰብ ንምሳሌ ጫምኡ ቀዳድ እንድሕር ተዛሪብዎ፣ ሓንጎሉ ተቐደደ መሲልዎ፣ ከምዚ እዚ ኤክስተርናል ዝበሃል ምሽ ኣሎ? ግዳማዊ። ግዳማዊ። ትዕዝብቲ ስእልካ፣ ክዳን፣ ብልጭልጭ፣ ገለ መለ ገለ ርኢኻ ዝበለ፣ ምሽ ከምኡ ዝግምቱ ኣለዉ። ሕጂ ሰብ ኣብ ገዝኡ ክትመጽእ ከለኻ፣ ክንዲ ሓሳብካ ዝርኢ፣ ሳእንኻ ርኢ፣ ካልስኻ ርኢ፣ ድሕር ካልስኻ ብጎኒ ተቐዲዳ፣ ሓንጎልካ ተቐደደ መስሎ። ምናልባት ካብቲ ጥዑይ ካልሲ ዝገበረ፣ እቲ ጥራይ እግሩ ዝመጸ፣ ካብኡ ዝያዳ ፈልጥ ይኸውን። እወ። እንታይ ኣተወካ ንስኻ ናይ ጥራይ እግሩ ማለት እየ። እወ። ሓሳብ ትወስድ፣ እቲ ዘየድልየካ ትገድፎ። ገዛና ኣይትምጻእ ጫማኻ ኣይገበርካ ዳሕራይ ትብሎ ማለት እዩ። እቲ ሓሳብ ግን ትወስዶ። እዚ ኸኣ ኩሉ ሻዕ እንታይ ማለት እየ? ንሕና ንዛረቦ ዘረባ ሲ ውጽኢት ዘለዎ ክኸውን ኣለዎ። ኩሉ ከተርጉሞ ዝኽእል እወ፣ ዘይኮነ፣ እወ። ሓሲብካ ትፈልጦ ነገር ክኸውን ሲ፣ ደስ ምበለ። ዓይንና ልብና ዘይርኢ እንዶ ተደፊና ብብሕቱ መጻኢ ምርዓይ ንዳ። ኣቲ መጋል ዲያና፣ መጋል ዲያና ብስብስ ዕስዕስ። እንታይ ኣዴኺ ውለዲ ተበልኩኺ ጠፋዕ ተብሎ ዘረባ ገለ ትብሊ ብስብስ። እንታይ ኣዴኺ ንዓኺ ሓልየልኪ እምበር። ኡ፣ ገለ ክትብሊ ክትሕልፍ እያ። በስናዕ። ዲያና በስናዕ ሓጉረኪ እየ። እንታይ ኣዴኺ ስለ ዝፈትወኩ እኮ እየ ውለዲ ኢለኪ። በቕሊ። ትብቅሊ ኸዓ። ከምተን ዝበቀላ ኸዓ ትብቅሊ። ኣዲኣ ኣለዎ ጠፋዕ እናበለቶ ዘረባ። ጠፋዕ ከብለኪ ልምፀኪ እየ። ኤክስ ናይ ዳዊት ኢላ። ኣቴንሽን ሲከር። ከማኻ ኣነ ኣቴንሽን ሲከር የለን። ኣብዚ እኮ ባዕላ ትጽሕፉ፣ ዲያና፣ ዲያና ኢላ ትጽሕፉ። ተዲኺ ታሪኽ ኣለኪ። ዲያና ብስንዕ። ሓቑረኪ እየ ግደፊ። ስምዓ እምበሊ። ኪዲ ዩቲዩብ ክኽፈቲ። ዩቲዩብ ከፊታ ኣላ ሕጂ ደሓን ጽቡቕ። ኪዲ ክፈቲ ዩቲዩብኪ። ተዲኺ ስለ ትፈትወኪ እንዲ ኣነ ግበር ኢለኪ። ስለ ትፈትወኪ እንዲ ውለድ ኢለኪ ስኢላ። መጋል ተካል ትርኢታ። መልዕሰኪ ክንድታ ትፈትወኪ ፍሒረ ከይቀብረኪ። ጨናዊት ዲያና። መን እያ እሞ ዲያና? መን እያ ዲያና ደኣ? እንታይ ዲያና ጠፊኣኒ። እሳ እንድያ ዲያና ምሽታ? ጨናዊት። ሓልየት ተዛረብኮስ ሙሉይኮስ ፈትዎ እንዲ ጉልሙሊ ጉኖ ጠፋዕ ከብለኪ ንዓኺ ሕጂ ከምደይ ትረኣየ ግዚ። ጠፋዕ ከብለኪ ተኣሲረልኪ። ጥፍዕቲ። ፋራ። ፋራ ወፋራ። ተጠቀምሉ ግዜ ክኺዲ። በቕሊ፣ በቕሊ ከዓ ትኾኒ፣ ምዑ፣ ክወልድ እየ። ወስ ወዲ ዘርኡ ተረኺብና፣ ወስ ወዲ ዘርኡ ጎል በለ። ወይ እዚ ወዲ ዘርኡ። እንታይ ወዲ ዘርኡ እሞ? ምስ ወዲ ዘርኡ ተረኺብኩሞ እንታይ ንዓና? እንታይ ኢና? ምስ ትግራዋይ ገለ በለ፣ ጽምዶ ስራሕ፣ ኣብ ጉዳይ ጽምዶ ጽቡቕ ምስ ትግራዋይ ትጻመድ፣ ከይውለዲ፣ ከይውለዲ። ግዜ ከደክሎ፣ ምልዕስቲ። ተዲኣ ትሕርቀኒ። ፈትያ ከም ትብልኮሲ፣ ጠፋዕ እንዳበለ፣ ጠፋዕ ከብለኪ ንዓኺ ሕጂ ነብስኺ ስጋብ ጸልኢ ክገብረኪ ክእል፣ እንታይ ትገብሪ? ውለዲ ተኢለኪ ትወልዲ። ኣዴኺ ታሪኽ ኣለኪ። ብስንዕ። ኣዲኤን ታሪኽ ኣለወን እየን። እስከ ዘኩሩና እዛ ናይ ደሃብ እንታይ እያ ትብል? በቃ እዚኣ እንድያ። ጽናሕ። ስክተንተነኒ። ወዲ ሓቢራ ስማዕና ቁሩብ ቁመት ሓዚ ጫፍ። እወ። ስክተንተነኒ። እወ፣ እወ፣ እዚኣ እንዲ ዓለምየ፣ እዚኣ እኮ ዓለምየ፣ ዓለምየ እዚኣ ኣላ 30። ባሉን፣ ኣይ፣ ንሳ ድያ? ኣስማዕና ንእሽተይ። ካልእ እያ እዚኣ። ግበር። ኣስማዕና ንእሽተይ። ስምዓያ፣ ስምዓያ፣ ስምዓያ እዚኣ። ሕራይ። ህይ። ለባም ተሳኢንና። ተቓንዛ፣ ተቓንዛ፣ ቁሩብ በላ ኣላ፣ ደሓን ቢራ፣ ተቓንዛ። እስከ፣ እስከ፣ ወዲ ሓምቢር ንእሽተይ ድረፍ። እወ፣ ንእሽተይ። ኣይ፣ ምትሓዛ እንዴት ኢላታ፣ ክሰ- ንእሽተይ፣ ንእሽተይ ደሓን። ዓባይ ድያ ነይራ ንእሽተይ? ኣይ። እወ፣ ኣነ እኮ ናይ ፋሲካ ክደርፍ ከይደ ዝገርመኩም። እስከ ድረፍ፣ እስከ ድረፍ፣ ድረፍ፣ ድረፍ። ላግደፈና። ሓንሳብ፣ ሓንሳብ ደንደነይ። ንእሽተይ እስከ፣ ወዲ ሓምቢር። እወ፣ ኣበይ ገዝካ እምባ? እቲ ቅድም ኢና እሞ ክነባላሽዎ። ደሓን ኣይተባላሽዎን እዩ። ሓደ፣ ክልተ፣ ሰለስተ። ሓደ፣ ክልተ፣ ሰለስተ። ቁንቲ፣ ቁንቲ፣ ነኒ። ኣለምንቲ፣ ነኒ። ዋ፣ ኣይደልዮን እየ፣ ዋ፣ ኣይደልዮን። ዋ፣ እበኩሎ ኢሎም ቆድሑኒ። ወይ ዓወት ብለስ፣ ብለስ፣ ዓባይ ነይረ ንእሽተይ። እዚ እንጀራ ክንደይ? እንጀራ 2 ቅርሺ እዩ። ኣተ ጽቡቕ የለኹ እንዳበልኩኺ። ኣንታ ኩልኹም ዲኹም ጨኪንኩም? እንታይ እሞ ክገብረካ ኣነ? መዋእልና ብቅርሽን 50 ሳንቲምን ተቐሊብናስ፣ ሕጂ መጺኹም 2 ቅርሺ ጌርኩሞ? ንሕና መዓስ ኮይንና? መን ደኣ ሩስያ? ኣይትብልንን እባ ትኾኒ? ኖ፣ ከምኡ ደይኮነስ እዩ፣ እቲ ሩዝ፣ ጣፍ ገለ ስለ ዝኸበረ እዩ። መን እዩ እሞ ደኽብሮ ዘሎ? ዋ፣ ትማኸሩ ዲኹም ዘለኹም? ኣታ ሓወይ፣ በጃኻ ተረድኣኒ፣ ንሕና ኣይኮናን። ክንደይ ጌርኩም ኣብዚ ዓዲ? ኣነ ሕጂ ደኣ 5 ወርሒ ገይረ ኣለኹ። 5 ወርሒ? ዝገርመክስ ጌና ኣይመጻኽን እውን እኮ ደለኺ። ኣብ ኬንያ ኮንኩም ኢኹም ትውስኹሉ ዘለኹም እምበር። ዋ፣ ኣታ ሓወይ፣ ሓበሻ ደይኮንካን? ዶስ ገዚእኻ ኣይትፈልጥ ዲኻ? ፈልጥ እምበር፣ ከምዚ ግን ኣይረከብናኩምን። 8 ዓመት ሙሉእ ብቅርሽን 50 ሳንቲምን ዓቂብናያ። ሕጂ ግን ኣብ 5 ወርሒ 50 ሳንቲም ትውስኹ መጺኹምና። ጉድ ርኢና። ዋይ። ተንክፈኒ እስኪ፣ ሰብኣይ ኮይንካ ተንክፈኒ ተልካዮ፣ ወዲ ተባዕታይ ብተፈጥሮኡ ወድነቱ ዝፈታትኖ ኣይፈቱን። መጽሓፍ ቅዱሳዊ እዩ። ወዲ ተባዕታይ ልክዕ ብእግዚኣብሔር እዩ ዝምሰል፣ ብምስሊ ኣምላኽ እዩ ዝምሰል። ናይ መጀመርያ ፍጥረት ኣምላኽ፣ ናይ መጀመርያ ፍጥረት ኣምላኽ ሰብ እንድሕር ኮይኑ ኣዳም እዩ። ብወድነቱ ኣይደራደርን፣ ብልዕልንኡ ኣይደራደርን እዩ። ይቆምጠኪ ክሳድኪ ሽዑ። ካራ እትወልኪ፣ ካራ ምስ እተወልካ ሽዑ ተቐቲልና ንብል ኣብዚ መጺና። ኣለና፣ ባዕልና ክቐትሉና ንገብሮም ሰባት ኣለና። ፋክት እዩ እዚ። ፋክት እዩ እዚ። ነቲ ቁስሊ ከይጎዳእካዮ ክትሓዊ ትኽእልን ኢኻ። ከምዚ ገይረ እንተዘይተዛሪበኻ ክንሓዊ ንኽእልን ኢና። ደቂ ኣንስትዮ፣ መጀመርያ ኣነ እንታይ ይብለክን? መጀመርያ እንድሕር ደኣ ብቕዓት ዘይብልኪ ኮንኪ፣ ህይወት ማኔጅ ክትገብሪ እንድሕር ዘይትኽእሊ ኮንኪ፣ ናብራ ከተመሓድሪ ዘይትኽእሊ ተኮንኪ፣ ዓቕምኺ፣ ብቕዓትኪ፣ ውሽጣዊ ዓቕምኺ እንድሕር ደኣ ዘይመስከረልኪ፣ በይንኺ ኩኒ። በይንኺ ኩኒ ከም ሓደ ዓቢ ኣማራጺ። በይንኻ ኮንካ ኣብ ስራሕ፣ ኣብ ትምህርቲ ፎከስ ትገብር። ካልኣይ ነገር፣ ሓደ ህይወት እንተኣቲኻዮ፣ ክነብሮ ኢልካ ተኣቲኻ፣ ውዑይን ዝሑልን እንዳኾንካ እንዳተመላላእካ ኢኻ ትኸይድ። ሓዳር ካምፓኒ ኣይኮነን። ሓዳር 50-50 ኢልካ ሼር ትገብሮ። ብዙሕ ግዜ ተዛሪበሉ እየ ኣነ፣ ብዙሕ ግዜ መዋእል ተዛሪበሉ። 50-50፣ 50-50 ኣይኮነን። ሓዳር ማለት ጸጋ እዩ። ኣነ 50 ተለኒ ንሱ 50 ኣለዎ፣ እሱ 70 ተለዎ ኣነ 30 የምጽእ፣ ኣነ 70 ተለኒ ንሱ 30 የምጽእ። It doesn't matter። ብዛዕባ ማቴሪያሊስቲክ እንድሕር ኮንካ ኣብ ሓዳር ክትኣቱ ከማን የብልካን። መብዛሕትኡ ናትና ሕብረተሰብ ብገንዘብ እዩ ድበኣስ፣ ብዘይጠቅም ነገራት እዩ ድበኣስ ዘሎ ኣብዚ ሰዓት እዚ፣ ብዘይጠቅም ብንእሽተይ ነገራት። ደቂ ኣንስትዮ ኮይና ከዓኒ ሰይጣውንቲ ኣለና ገሌና፣ ኣይትሓዛለይ፣ ሰይጣውንቲ ኣለና፣ ሰይጣውንቲ ክቐትሉና ባዕልና ቅተሉና ንብሎም ኣለና፣ ባዕልና ሰይጣውንቲ ኣለና። ኦፍ ኮርስ ወሓጦ እዚ ሰይጣውንቲ፣ ቅተለኒ፣ ሰብኣይ ኮንካ እስከ ተንክፈኒ። ንዓኻ በለስ ንዓይ ግን ሃገርነት እዩ ብሮ። ሃይ መነገ፣ ሄይ፣ ሕር በል። ሃገር ማለት ክሱፋዊ ግን ክሱ ምስል እዩ ብሮ። ናይ ጣዕመ ዘላ እሞ ኖ፣ ትሰምዓ ኣለኻ ድያ? ኣነ ሰምዓ ኣለኹ። ትርጉም ቀሲልካ እሞ ተዛረብ ወዲ ትርጉም ኣለዎ። ኣነ ደሓን ክትርጉመልኩም እየ ደሓን። ኣነ ደሓን፣ ናይ ትርጁማን እሞ ታብታብ ግበሩ። ናይ ትርጁማን ታብታብ ግበሩ። ሕጂ ንዓባ ሓንሳብ ዕድል ምሃበና። ኣነ ሓንሳብ ዕድል ሃበኒ። ተዛረብ፣ ሓደ ሚስ ገብረልካ እየ። በቃ፣ ሓንሳብ ተዛዊርካ። ሚስ ገብረልካ። ኣይ፣ ወዲ ጋሽ፣ ሕጂ ቀዲምካ፣ ያው፣ ክርዳኣኒ ቀስ ኢልካ ክትዛረብ ኣለካ፣ ተረዲእካኒ? ኖርማል ማለት። ኩነታት ናይ ኢትዮጵያ ካብ ግዜ ናብ ግዜ እናኸፍአ ኣብ ዝመጸሉ ዘሎ እዋን፣ ዘ ኦብዘርቨርስ ከም ዘውጽኦ መሰረት እንተ ደኣ ኮይኑ፣ ኣብ ውሽጢ ኣዲስ ኣበባ ዝቕመጡ መንእሰያት ብሰንኪ ዝዛረብዎ ቋንቋ ትግርኛ ጥራይ ይእሰሩ ከም ዘለውን፣ ተኣሲሮም ድማ ኣብ ፈቐድኡ ቤት ማእሰርትታት ይድርበዩ ከም ዘለውን ዝገልጽ ብዙሕ ዝኾነ ጽሑፋት ኣውጺኦም። እዚ ንተጋሩን ትግርኛ ዝዛረቡ ሰባትን ኣብ ውሽጢ ኣዲስ ኣበባ ታርጌት ዝገበረ ማእሰርቲ፣ ኣብ ሰዓት እዚ ኣብ ኣሰካፊ ዝበሃል ኩነታት ተበጺሑ ኣሎ። እዚ ተግባራት ናይ መንግስቲ ኢትዮጵያ ኣብ ሰዓት እዚ ድማ ንተጋሩ ኣብ ውሽጢ ኣዲስ ኣበባ ዝቕመጡ ጥራይ ዘይኮነ፣ ወላ እውን ነቶም ኤርትራውያን ኣብ ውሽጢ ኣዲስ ኣበባ ዝቕመጡ ትግርኛ ዝዛረቡ ሰባት እውን ኣብ ትሕቲ ቀይዲ የውዕልዎም ከም ዘለዉ፣ ኣብ ብዙሕ ቤት ማእሰርትታት እውን ይኣትዉ ከም ዘለዉ እውን የርኢ ኣሎ። ስድራ ማዕበል ተኣሲሮም እዮም ዘለዉ። እንድሕር ሰሚዕዎ ኮይኑ ንነግረኩም ኣለና። ስለዚ ፍትሒ ንበለሎም ኣብኡ ከለና። ኣነ ደይሰምዐ መሲልኒ እየ ስቕ ኢለ ነይረ፣ ክጽበዮ ጸኒሐ ወይ ገለ ለውጥታት ይመጽእ ገለ ኢለ። ስለዚ ስድራ ማዕበል ብሰንኪ ማዕበል ኣብ ሃገራዊ ሞቱ ዝገብሮ ዘሎ ኣብ እስሩ ቤት እዮም ዘለዉ። እዚኣ ስለዚ ኩልና ንማዕበል ኣብ ጎኑ ንኹን። ከምኡ እውን እቶም ስድራ ስድራና እዮም። ብሰንኪ ኣወል እዮም ከዓ ተኣሲሮም። ምትህልላኽ ናይ ውልቂ ድዩ ዋላ ምትህልላኽ ሃገራውነት ድዩ? ሶ ኣነ ብቐረባ ስለ ዝፈለጥክዎ ሕጂ ይነግረኩም ኣለኹ። ስለዚ ኩልና ኣብዚ ነገር እዚ እውን ኢደ ኢድካ ንበል ማለት እዩ። እዚ ጽፉፍ ሓበሬታ እዩ፣ ዘይሕሶ ሓበሬታ እዩ፣ ሓቀኛ ሓበሬታ እዩ። ስለዚ ንሓግዝ፣ ኣብዚ ንሓግዝ። መን ኮንካ ኢኻ ስደኻ ንዓኻ ዝኣስሩካ? ሓሳዊ ለኽባጥ። ለኽባጥ እውን ለኽባጥ። ልኽብጥ፣ በስብስ። ከምዚ፣ ስምዑ። እዚ መድሃሊ ናይቲ ህዝቢ። በዓል እዚ ለኽባጥ እዚ ንሱ እዩ ዝእሰር። ገለ እንድሕር ገይሩ ንሱ እዩ ዝእሰር። ኣይትንክፍዎን ከማን ያኸ። በቃ፣ ኮነ ኢሎም እዮም ዘብሉ ዘለዉ። ኣጌድና ክንነግረኩም። እዞም ስድራ ዋላ ሓንቲ ኣይተተንከፉን። ደዊልኩም ከ ኣረጋግጹ። እቶም ቤተሰብ ኮኑ ተገረጹ። ሓቂ ተዛረቡ። እዚ የለ ህዝብና መጻወቲ ኣይኮነን። እዚ ዝስአልካ መበሊ። ለኻብጥ ግርም እባ ንስእሎም ዘዘርጊሕካ መጻወቲ ክትገብሮም ስድራ ቤት። እንታይ ድዩ ኣለዎም ነዚ በጽባጽ እዚ ዝቐርብዎ? እንታይ ከ ቅድሙ ዝሰኣሉ እዞም ስድራ እዚኣቶም? ኩርዓት ስድራ ቤት። ብስብስ፣ ብስብስ፣ ጠቃሪ። ደድሕሪ በዓል ጀነራል ተኽለ ልብሱ ትኸይድ ኣይነበርካን? ሰራቒ። ወይላ፣ ወይላ እውን ወይላ። ኣብ ቅድሞም ትስኣል ኣይነበርካን? ሎም ተመሊስካ ኣብ ኤርትራ፣ ሃይወይ ኣሎ ኣብ ኤርትራ ትብል ኣይነበርካን? ኣሻባኸዳ መልሓስካ ትቕይር። ለቕማጥ። ሃይወይ ኣሎ ብኤርትራ፣ ኣርባዕተ ሓሙሽተ ጽርግያታት ዝኸይድ ኣብ ኣሎ ብኤርትራ፣ ከምዚ የለን ትብል ዘይነበርካን? ኣንታ ወይጦ፣ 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 ትእሰር ንስኻ ኢኻ። ህዝቢ ዝኣስረካ ንዓኻ እዩ። ልኽብጥ፣ ልኽብጥ። ሎሚ ኣብ ኤርትራ ዘሎ የለን፣ ውሽጢ ኤርትራ ከምዚ የለን፣ ከምዚ የለ ዳ ኢልናካ እንዲና። ኣቐዲምና ነጊርናካ እንዲና። እንታይ ሕጂ ህዝቢ ክትሕድሶ ደሊኻ? እንታይ ሚድያኻ ከተዕቢ ክትብልስ ንስድራ ቤት ኣብ ገበን ከተእትዎም ዘይኮንዎ ኮይኖም ትብል? ክንደይ ትሕስዉ ኢኹም? ነግረካ ኣለኹ። ትጥንቀቕ፣ ተጠንቀቕ። ኣይትጥንቀቕን ግን፣ ኣይትጥንቀቕን ግን ስነ ስርዓት ግበር። ነዞም ስድራ ብዘይኮንዎ ብዘየበልዎ ኣይትዛረብ። ለኽባጥ። ሚድያኻ ከተዕቢ ሰብ ክከታተለካ ክብለልካ ዋና እሺ፣ እዞም ኣሕዋተይ፣ ናይ ሎማዓንቲ መደባትና እዚአን ይመስላ ነይረን። ሰብስክራይብ ዘይገበርኩም ሰባት ሰብስክራይብ ግበሩ፣ ላይክ ተዘይገበርኩም ድማ ኸዚ ላይክ ግበሩ። I love you guys. Peace out.